በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ቅድስት ሥላሴ ምሕረት፣ ናይ እመብርሃን ናይ ቅድስት ድንግል ማርያም ወላዲተ ኣምላክ ጸሎት፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ኣማላድነት ምስ ኩላትና ውሉደ ጥምቀት ይኹን። እግዚኣብሔር ኣምላኽና ብሰላም ብጥዕና ስለ ዘጽንሓና፣ ዕድመ ንንስሓ ኸኣ ስለ ዝሃበና፣ ክብርን ምስጋናን ንዘለኣለም ዓለም ንዕኡ ይኹን። ሕራይ እምበኣር፣ ሎሚ እውን ከም ፍቓድ እግዚኣብሔር ኣምላኽ ስለ ጾም ኣልዒልና እግዚኣብሔር ኣምላኽና ክምህረና እዩ። እግዚኣብሔር ኣምላኽና ኣብ ማእከልና ተረኺቡ ከነቓቕሓና፣ እንሰምዖን እንዛረቦን ኣብ ጽላት ልቦናና ክጽሕፈልና ናቱ ቅዱስ ፍቓድ ይኹን። ናይ ሎሚ ኣርእስትና እምበኣር፣ ኣብ ማቴዎስ ወንጌል ምዕራፍ 15 ፍቕዲ 11 ዘሎ ኮይኑ፣ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ ዝብል እዩ። ስለዚ እምበኣር ሎማዓንቲ ብዛዕባ እዚ ቅዱስ ወንጌላዊ ማቴዎስ ጽሒፍዎ ዘሎ ኣመልኪትና ክንዘራረብ ኢና። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ናይ ምስትውዓል እዝኒ ልቦና ክዕድለና ናቱ ቅዱስ ፍቓድ ይኹነልና። ኣብ ማቴዎስ ወንጌል ምዕራፍ 15 ዘሎ እንተ ደኣ ኣንቢብናዮ ቃሉ ከምዚ ይብል። ብድሕሪ እዚ ካብ ኢየሩሳሌም ዝመጹ መምህራን ሕግን ፈሪሳውያንን ናብ ኢየሱስ ቀሪቦም፣ ስለምንታይ ደቀ መዛሙርትኻ ስርዓት ዓበይቲ ዘፍርሱ? ምኽንያቱ እንጌራ ክበልዑ ከለዉ ኣእዳዎም ኣይሕጸቡን እዮም እናበሉ ሓተትዎ። ኢየሱስ ድማ መሊሱ፣ ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ? ኣምላኽ ኣቦኻን ኣዴኻን ኣኽብር፣ ነቦኡን ነዲኡን ሕማቕ ቃል ዝዛረብ ፈጺሙ ይሙት ኢሉ ኣሎ። ንስኻትኩም ግና እቲ ነቦኡ ወይ ነዲኡ እቲ ካባይ ዝግብኦም ሓገዝ ንኣምላኽ መባእ ገይረዮ እየ ዝብል ሰብ ነቦኡ ወይ ነዲኡ ከኽብር ኣይግደድን እዩ ትብሉ። ስለዚ ምእንቲ ስርዓትኩም ቃል ኣምላኽ ትስዕሩ ኣለኹም። ኣቱም ግብዛት፣ ኢሳይያስ፣ እዚ ህዝቢ እዚ ብኸናፍሩ የኽብረኒ፣ ብልቡ ግና ካባይ ኣዝዩ ርሑቕ እዩ። ትምህርቲ ትእዛዛት ሰብ እናመሃሩ ብኸንቱ የምልኹኒ ኢሉ ብዛዕባኻትኩም ሓቂ ተነበየ በሎም። ኢየሱስ ነቶም ህዝቢ ናብኡ ጸዊዑ፣ ስምዑ፣ ኣስተውዕሉ። ንሰብ ዘርክሶ ካብ ኣፍ ዝወጽእ ደኣ እምበር ናብ ኣፍ ዝኣቱ ኣየርክሶን እዩ በሎም። ሽዑ ደቀ መዛሙርቱ ቀሪቦም፣ ፈሪሳውያን ዘረባኻ ሰሚዖም ከም ዝተዓንቀፉስ ፈሊጥካ ዶ? በልዎ። ንሱ ኸኣ መሊሱ፣ ናይ ሰማይ ኣቦይ ዘይተኸሎ ዘበለ ኩሉ ተኽሊ ክምንቆስ እዩ። ሕደግዎም፣ ዕዉራት መራሕቲ ዕዉራት እዮም። ዕዉር ንዕዉር እንተመርሖ ክልቲኦም ኣብ ጉድጓድ ይወድቁ በሎም። ጴጥሮስ ድማ፣ ነዚ ምስላ እዚ ግዳ ተርጉመልና በሎ። ኢየሱስ ከኣ፣ ንስኻትኩም እንዶ ጌና ኣየስተውዓልኩምን? እቲ ብኣፍ ዝኣቱ ዘበለ ናብ ከብዲ ከም ዝሓልፍ እሞ ንግዳም ከም ዝወጽእ ኣይትፈልጡን ኢኹም? እቲ ካብ ኣፍ ዝወጽእ ግና ካብ ልቢ ዝወጽእ እሞ ንሱ እዩ ንሰብ ዘርክሶ። ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝርና፣ ስርቂ፣ ብሓሶት ምምስካር፣ ጸርፊ ይወጽእ እዩ እሞ፣ እዚ እዩ ንሰብ ዘርክሶ እምበር ብዘይተሓጽበ ኣእዳው ምብላዕሲ ንሰብ ኣየርክሶን እዩ በሎም። ብዘይተሓጽበ ኣእዳው ምብላዕሲ ንሰብ ኣየርክሶን እዩ በሎም። ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ማቴዎስ ወንጌል ምዕራፍ 15 ካብ ፍቕዲ 1 ክሳብ ፍቕዲ 20። ኣብዚ ውሽጢ እዚ እምበኣር ዘሎ እቲ ሎማዓንቲ ንዘራረበሉ ኣርእስቲ ካብዚ ክነንብቦ ዝጸናሕና ክፋል ናይ መጽሓፍ ቅዱስ እዩ። ናብቲ ኣርእስቲ ምስ ንምለስ፣ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ። ማቴዎስ ወንጌል ምዕራፍ 15 ካብ ፍቕዲ 11። ነዚ ቃል እዚ ብምልዓል ዝተፈላለዩ ሰባት ምብላዕ ምንም ኣይገብርን እዩ፣ ጾም ኣገዳስነት የብሉን፣ ዝረኸብናዮ ክንበልዕ ንኽእል ኢና፣ ኩሉ ግዜ ኩሉ ዓይነት መግቢ ክንበልዕ ጸገም ዘሎ ኣይኮነን፣ ባዕሉ ጎይታ እውን ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ ኢሉ እዩ። ጎይታና ኢየሱስ ክርስቶስ ኣብ ገዳመ ቆሮንቶስ ዝጾሞ ጾም እኹል እዩ፣ ንሱ ስለ ዝጾመልና ንሕና ክንጾም ኣይግባእን እዩ ዝብሉ ብዙሓት ሰባት ኣጋጢሞምና እዮም። ብሕጂ እውን ኣለዉ፣ ብሕጂ እውን ክህልዉ እዮም። ነዚ ሕቶ እዚኣ ዘልዕሉ ብዙሓት ጸረ ክርስቶስ ከም ዘለዉ ድሮ ሰሚዕና ኣለና። ነይሮም እዮም፣ ብሕጂ እውን ክመጹ እዮም። ምናልባት ክርስቶስ ኢየሱስ ስለ ዝጾመልና ኣይንጾም ዝብል እንተሎ ግና፣ ክርስቶስ ኣምላኽና ብዘይ ሓጢኣት ንኹሉ ጥዒሙ ሂብና እዩ። ካብቲ ብዙሕ ንምጥቃስ፣ ተጠሚቑ ተጠምቕ ኢሉ ኣዚዙና፣ ጸልዩ ንዓና እውን ክንጽሊ ኣዚዙ፣ ብዓቢኡ ኸኣ መይቱ ካብ ሙታን ተንሲኡ፣ ንሕና እውን ሞይትና ዘይንተርፍ ትንሳኤ ዘለና ምዃኑ ነጊሩና እዩ። ስለዚ ስለ ጾም ዝምልከት ንሱ ክምህረናን ኣብነት ክኾነናን ብዓቢኡ ኸኣ ንሱ ጥዒሙ፣ ቀዲሱ፣ ባሪኹ ንኽህበና ደኣ እምበር ከማና ጸጋ ንምርካብ ኣይጾመን። ስለ ጾም ክዛረብ ከሎ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 5 ፍቕዲ 16 እንታይ ይብል? ክትጾሙ ከለኹም እቶም ግቡዛት ጸወምቲ ምዃኖም ብሰብ ምእንቲ ክረኣዩ ገጾም የጸልሙ እዮም እሞ ከማታቶም ጽምልዋት ኣይትኹኑ። ጾም ከም ዘድሊ ግና ኣብቲ እንጾሞ ጾም እንታይ ዓይነት ስርዓት፣ እንታይ ዓይነት ኣገባብ ክንክተል ከም ዝግብኣና እዩ ጎይታናን ኣምላኽናን መድሓኒናን የሱስ ክርስቶስ ኣብ ማቴዎስ ወንጌል ምዕራፍ 5 ቁጥሪ 16 ዝነግረና ዘሎ። ኣቐዲሙ ኣብ ማቴዎስ ወንጌል ምዕራፍ 4 ምስ ተጠምቀ ብኡ ንብኡ ናብ በረኻ ከደ፣ 40 መዓልትን 40 ለይትን ከኣ ጾመ፣ ሽዑ እቲ ፈታኒ ክፍትኖ መጸ እዩ ዝብል። ስለዚ ነዚ 40 መዓልትን 40 ለይትን ዝጾመ ኣምላኽ ብዛዕባ ክንጸውም ከለና ክንገብሮ ዝግብኣና ከምቶም ግቡዛት ጸወምቲ መታን ከይንኸውን፣ ክትጾሙ ከለኹም እቶም ግቡዛት ጸወምቲ ምዃኖም ንሰብ ምእንቲ ክረኣዩ ገጾም የጸምልዉ እዮም እሞ ከማታቶም ጽምልዋት ኣይትኹኑ። ከምኡ ኸኣ ማቴዎስ ወንጌል ምዕራፍ 17 ፍቕዲ 21 ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቶም ሰለስተ ናይ ምስጢር ሃዋርያት ማለት ንቅዱስ ጴጥሮስ፣ ንቅዱስ ዮሃንስ፣ ንቅዱስ ያዕቆብ ኣብ ደብረ ታቦር ኣደይብዎም ምስጢረ መለኮቱ ገሊጹ ድሕሪ ምውራዱ ኣብ ታሕቲ እቶም ትሽዓተ ሃዋርያት ኣብቲ እግሪ ናይ ደብረ ታቦር ከለዉ ሓደ ጋኔን ዝሓዞ ውላድ ዘለዎ ሰብኣይ ወይ ድማ ኣቦ ውላዱ ሒዙ ናብቶም ትሽዓተ ሃዋርያት መጸ ይብል። እቶም ትሽዓተ ሃዋርያት ግና ነቲ ጋኔን ካብቲ ሰብ ከውጽኡ ኣይከኣሉን። ጎይታናን ኣምላኽናን መድሓኒና የሱስ ክርስቶስ ካብ ላዕሊ ካብ ደብረ ታቦር ምስቶም ሰለስተ ሃዋርያት ናብ ታሕቲ ምስ ወረደ ግን እቲ ሰብኣይ እንታይ ኢልዎ ንጎይታናን ኣምላኽናን መድሓኒናን የሱስ ክርስቶስ፣ "እንሆ እዚ ወደይ እዚ ጋኔን ሒዝዎ፣ ናብ ደቀ መዛሙርትኻ ኣምጺኤዮ፣ ነገር ግን ከውጽዎ ኣይከኣሉን" በሎ። ብድሕሪ እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ ጋኔን ገሰጾ እሞ እቲ ቆልዓ ኸኣ ሓወየ ይብል። ብድሕሪ እዚ ሃዋርያት እቶም ህዝቢ ምስ ከዱ ሃዋርያት ቀሪቦም ከምዚ ክብሉ ሓተትዎም፣ "ንሕና ነዚ ጋኔን ክነውጽእ ኣይከኣልናን፣ ስለምንታይ ኢና ክነውጽእ ዘይከኣልና?" ክብሉ ተወከስዎ። ጎይታናን ኣምላኽናን መድሓኒናን የሱስ ክርስቶስ ከኣ እንታይ ክብል ተዛሪብዎም? "እዚ ከምዚ ዝበለ ግና ብዘይ ጾምን ጸሎትን ኣይወጽእን እዩ።" ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብዚ ናይ መጽሓፍ ክፍሊ እዚ ዝነግረና ነገር እንተ ደኣ ኣሎ ኮይኑ፣ ጾም ክንጸውም ከም ዘለና፣ ጾም ንጸውም እንተ ደኣ ኮይንና፣ ኣጋንንትን መናፍስትን ካባና ክርሕቁ ከም ዝኽእሉ፣ ኣጋንንትን መናፍስትን ናይ ምውጻእ ጸጋን ስልጣንን ከም ዝዕድለና እዩ ዝነግረና። ስለዚ ጾም ክርስቶስ ጸይምልና ኢልካ ዝግደፍ ዘይኮነስ፣ ክርስቶስ ዝመሃሮ፣ ዝጸሞ፣ ዝኣዘዞ፣ ቅዱሳን ኣቦታትና እውን ዝተግበርዎን ዝመሃርዎን ምዃኑ ምፍላጥ የድሊ። ጾም ዘየድሊ ነይሩ ተዝኸውን፣ ስለምንታይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክትጸሙ ከለኹም ከምቶም ግቡዛት ኣይትኹኑ ዝበለ? ስለምንታይ ነቲ ጋኔን ምስ ኣውፅአ፣ ከምዚ ዓይነት ጋኔን፣ ከምዚ ዓይነት ርኹስ መንፈስ ብዘይ ጾምን ጸሎትን ኣይወፅእን እዩ ዝበለ? ስለዚ ኣብዚ ዝረዳእና ነገር እንተ ደኣ ኣሎ ኮይኑ፣ ጾም ከም ዘድሊ፣ ክንጸውም ከለና ኸኣ ስርዓትን ኣገባብን ከም ዘለዎ፣ ከምቶም ግቡዛት ክብሪ ርእስና ንምድላይ፣ ካብ ሰባት መጎስ ንምርካብ፣ ከንቱ ውዳሴ ብምድላይ ክኸውን ከም ዘይግብኦ፣ እንጾሞ ጾም ግና ንዲያብሎስን ንሰራዊቱን ካብ ዙርያና ዘርሕቕ፣ ርኹሳት መናፍስቲ ነውጽኣሉ፣ ሓይሊ መንፈስ ቅዱስ ንረኽበሉ ምዃኑ ብኣምላኻዊ ቃሉ ነጊሩና እዩ። መርዓዊ ምስኣቶም ከሎ ዶ ኣዕሩኽ መርዓውቲ ይጾሙ እዮም? ማቴዎስ ምዕራፍ 9 ፍቕዲ 15። ናይዚ ቃል ተዛራቢ ባዕሉ ኣምላኽና ኢየሱስ ክርስቶስ እዩ። ቅዱሳን ሃዋርያት ብዕለት ሰንበት በቲ ዘራእቲ ዝነበሮ ቦታ ክሓልፉ ከለዉ፣ ሸዊት ቆሪጾም ወይ ድማ ሸዊት እንዳሓሰዩ ይበልዑ ነበሩ ይብል። ነዚ ክበልዑ ዝረኣይዎም እቶም ከሰስቲ ሰባት ወይ ድማ እቶም ኣይሁዳውያን ከኣ ናብ ጎይታ ቀሪቦም፣ "ስለምንታይ ደቂ መዛሙርትኻ ኣብ ዕለት ሰንበት ክኸውን ዘይግብኦ ነገር ዝገብሩ? ሰንበት ዶ ኣይኮነን?" እንዳበሉ ከሰስዎም። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ግን፣ "መርዓዊ ምስኣቶም ከሎ ዶ ኣዕሩኽ መርዓውቲ ይጾሙ እዮም?" ክብል መለሰሎም። መርዓዊ ዝተባህለ ክርስቶስ ኣምላኽና እዩ። ኣዕሩኽ መርዓዊ ዝተባህለ ኸኣ ቅዱሳን ሃዋርያት እዮም። ጾም ማለት ከኣ ከምቲ ህፃን ኣዲኡ ምስ ገሸት ካብ ናፍቖት ዝተላዕለ ምብላዕን ምስታይን ዝስእን፣ ዝበኪ፣ ዝሓዝን፣ ከምኡ ኸኣ ወዲ ሰብ ኣብ ግዜ ጾም ንኣምላኽ ዘለዎ ናፍቖት፣ ሓጢኣቱ ኣብ ቅድሚ ኣምላኽ መጠን ክንደይ ብዙሕን ስጡሕን ምዃኑ እንዳኣመነ ዝጾሞ እዩ። ብጥቕሉል ኣገላልጻ፣ ጾም ሰብ መንፈሳዊ ሓይሊ ክረክብ ዝጋደለሉ፣ ሓጢኣቱ ዝናዘዘሉ፣ ስጋዊ ፍትወቱ ዘድክመሉ፣ ዝሓዝነሉ ግዜያት ደኣ እምበር፣ ዝሕጎሰሉ፣ ዝዕልለሉ፣ ዝዘናግዓሉ ወቕቲ ኣይኮነን። ቅዱሳን ሃዋርያት እውን ምስ ክርስቶስ ኣብ ዝነበሩሉ ግዜ ዝጾሙሉ ሰዓት ኣይኮነን። ከምቲ ቃሉ መሰረት፣ መርዓዊ ካብኣቶም ዝውሰደሉ መዓልቲ ምስ መጸት፣ ክጾሙ እዮም ከም ዝበለ፣ ንሱ ንሰማይ ኣብ ዝዓረገሉ ግዜ፣ ቅድሚ ኩሉ ዕዮኦም ኣብ ቀዳማይ ደረጃ ሰሪዖም ዝተግበርዎ እንታይ ነይሩ እንተተባህለ፣ ጾም እዩ። ቅዱሳን ሃዋርያት ምስ ጎይታናን ኣምላኽናን መድሓኒና የሱስ ክርስቶስ 3 ዓመትን 3 ወርሕን ቃሉ እንዳሰምዑ፣ ተኣምራቱ እናረኣዩ ይነብሩ ነይሮም። ኣብ መወዳእታ ግና ናብ ሰማያት ምስ ዓረገ፣ ቅድሚ እቲ ዝመሃሮም ትምህርቲ ምምሃሮም፣ ቅድሚ እቲ ዝሃቦም ስልጣንን ሓላፍነትን ከይዶም ምውፅኦም ዝገበርዎ ነገር እንተ ነይሩ፣ ጾም ምጻም እዩ። ጸይሞምን ጸልዮምን ከኣ ናብ ዓለም ኩሉ ፋሕ በሉ፣ ናይ ክርስቶስ ወንጌል ከኣ በሰሩ። ሮሜ ምዕራፍ 14 ፍቕዲ 9፣ ቀዳማይ ቆሮንቶስ ምዕራፍ 6 ፍቕዲ 13፣ ሮሜ ምዕራፍ 14 ፍቕዲ 6። ስለዚ ከምዚ ዝተገልጸ ደኣ እምበር ጾም ኣየድልን እዩ ዘስምዕ ኣይኮነን። ስለዚ ናብ ኣርእስትና ምስ ንምለስ፣ ማቴዎስ ወንጌል ምዕራፍ 15 ፍቕዲ 1፣ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ። ንቓል መጽሓፍ ቅዱስ ቆንጪልና ወይ ድማ ከፊልና ንሓደ ጥቕሲ ከም ዘሎ ወሲድና ብልዕሊኡን ብትሕቲኡን ዘሎ ከየተሓሓዝና እንተ ደኣ ወሲድናዮ ወይ ከምቲ ዘንበብናዮ ጥራሕ ሒዝናዮ እንተ ደኣ ኸይድና ብህይወት ክንነብር ኣይንኽእል ኢና። ስለዚ መጽሓፍ ቅዱስ ወይ ድማ መጽሓፍ ቅዱስ ዘሎ መልእኽታት፣ ጽሑፋት ኩሉ ካበይ እንተበጊሱ ኣበይን ወዲኡ ንዝብል ካብ መጀመርታ ክሳብ መወዳእታ ክነንብቦን ምስጢሩን መልእኽቱን ክንርድኦ የድሊ እዩ። ሓደ ኣብነት እንተ ደኣ ወሲድና ኣብ ቀዳማይ ቆሮንቶስ ምዕራፍ 15 ቁጥሪ 18 እንታይ ይብል? እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም። እዚ ዝበለ ብርሃን ዓለም ዝተሰመየ ቅዱስ ጳውሎስ እዩ። ነዛ ጥቕሲ እዚኣ በይና እንተ ደኣ ወሲድናያ፣ እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም ንዝብል ከም ዘለዋ ኣልዒልና እንተ ደኣ ወሲድናያ፣ ናብ ጌጋ መገዲ ክትመርሓና ትኽእል እያ። ስለ ትንሳኤ ምዉታን ኣብ ዝዛረበሉ ዝነበረ ዓንቀጽ ወይ ድማ ምዕራፍ ብርሃን ዓለም ቅዱስ ጳውሎስ እዚ ኣብ ቀዳማይ ቆሮንቶስ ምዕራፍ 15 ፍቕዲ 18 ዘሎ ቃል ጽሒፍዎ ኣሎ። ብልዕሊኡ ልዕል ኢሉ ብዙሕ ነገር ጽሒፉ ኣሎ። ትሕት ኢሉ ከዓ ብዙሕ ነገር ጽሒፉ ኣሎ። ነዛ ጥቕሲ እዚኣ በይና ቆንጪልና እንተ ደኣ ወሲድናያ ግን ናብ ጌጋ መገድን ናብ ስሕተትን እንተዘይኮይኑ ቅኑዕ ትምህርቲ ክትምህረና ዘለዋ ተኽእሎ ጸቢብ እዩ። ስለዚ ሓደ ነገር ኣብ ነንብበሉ ግዜ፣ መጽሓፍ ቅዱስ ኣብ ንኸፍተሉ ግዜ፣ ካብ መጀመርታ ክሳዕ መወዳእታ ነቲ መልእኽቲ፣ ነቲ ጽሑፍ ክነንብቦን ክንርድኦን ይግብኣና እዩ። ልዕል ኢልናን መበገሲ ትሕት ኢልናን ከኣ መደምደምታ ምርኣይ ከድልየና እዩ። ከም ዝበልናዮ ኣብዚ ቀዳማይ ቆሮንቶስ ምዕራፍ 15 ካብ መጀመርታ ጀሚሩ ክሳብ መወዳእታ ብርሃን ዓለም ቅዱስ ጳውሎስ ብዛዕባ ትንሳኤ ምዉታን ግልጺ ገይሩ ጽሒፉ ኣሎ። ምስ መረዳእታ እናቕረበ ጽሒፉ ኣሎ። ነዛ ኣብ ማእከል ዘላ ፍቕዲ 18 በይና እንተ ደኣ ወሲድናያ ግን ከምቲ ዝተባህለ ሓደ ብናይ ክርስቶስ ሕግን ስርዓትን ዝነብር፣ ንክርስቶስ ኣምላኽና ኣሚኑ ብናቱ መገዲ ብናቱ ትእዛዝ ዝነብር ዝነበረ ሰብ ዝሞተ ወይ ድማ ዝደቀሰ፣ እዚ ሰብ እዚ ጥፉእ እዩ። ወይ ድማ እቶም ብናይ ክርስቶስ ሕግን ስርዓትን ሓልዮም ዝኸዱ እሞ ዝሞቱ ወይ ድማ ዝደቀሱ ሰባት ጥፉኣት እዮም ናብ ዘስምዕ ክንከይድ ንኽእል ኢና። ስለዚ ምስጢሩ ግን ከምዚ ኣይኮነን። እዚ ከይከውን እንተ ደኣ ኮይኑ ግን ልዕል ኢሉ ዘሎን ትሕት ኢሉ ዘሎን ንኹሉ ኣወሃሂድና ክነንብቦን ክንርድኦን ምስ እንኽእል እቲ ቅኑዕ ዝኾነ መልእኽቲ ክንሕዝን ክርድኣናን ይኽእል እዩ። ብርሃን ዓለም ቅዱስ ጳውሎስ ኣብዚ ኣርእስቲ እዚ እምበኣር ነቶም ትንሳኤ ምዉታን የልቦን ዝብሉ ሰባትን ነቶም ብትምህርቱ ዝጸንዑን እንዳወዳደረ ስለ ትንሳኤ ምዉታን ህልውና እዩ ዝምህር። ትንሳኤ ምዉታን የልቦን እንተበሉ ግናኸ ክርስቶስ ኣይተንስአን ክብሉ ድዮም? እንተበሉ እውን ተጋግዮም። ክርስቶስ ተንሲኡ እባ ይብል። ስለዚ ትንሳኤ ምዉታን ኣሎ የለን ንዝብሉ ግና ነቲ ክርስቶስ ካብ ሙታን ተንሲኡ እቶም ንዕኡ ኣሚኖም ዝሞቱ እውን ብናይ ዘለኣለም ህይወት ትንሳኤ ክትንስኡ እዮም ኢልና ዝመሃርናዮ ትምህርቲ ሓሶት ይገብርዎ። እምነትኩም ናይቶም ሰባት ማለት እዩ፣ ናይቶም ዝሰምዑ ዝነበሩ እውን ኮንቱ እዩ ኸዓ ይብሎም ቅዱስ ጳውሎስ። ኣብ መወዳእታ ኸዓ ኣብዛ ህይወት እዚኣ ጥራሕ ብክርስቶስ ተስፋ እንተገበርናስ ካብ ኩሉ ሰብ ነደንግጽ ምኾንና ነይርና ይብል። ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታን ተንስአ። ስለዚ ከምቲ ሞት ብሓደ ሰብ ዝመጸ፣ ትንሳኤ ምዉታን ድማ ብሓደ ሰብ እዩ ዝመጸ ክብል ነዚ ናይ ትንሳኤ ምዉታን ረቂቕ ትምህርቲ ሓደ ብሓደ ግልጺ ገይሩ የቐምጥ ማለት እዩ። ስለዚ ኣብቲ ምዕራፍ ኣቲና ምዕራፍ 15 ቀዳማይ ቆሮንቶስ ክነንብቦ ንኽእል ኢና። ብሰፊሑ ኣብኡ ብዛዕባ ትንሳኤ ምዉታን ብርሃን ዓለም ቅዱስ ጳውሎስ ብዘየጋጊ ግልጺ ገይሩ ኣቐሚጠልና ኣሎ። እዚ ዝወሰድናዮ ቀዳማይ ቆሮንቶስ ምዕራፍ 15 ፍቕዲ 18 ካብ ኣብነት ዝለዓልናዮ ግን ነታ ጥቕሲ እቲኣ በይና እንተ ደኣ ወሲድናያ እትህበና መልእኽቲ ወይ ዝርድኣና መልእኽቲ እንታይ እዩ ንዝብል ብክርስቶስ ኣሚኖም ሕግን ትእዛዙን ተኸቲሎም ዝኸዱ ዝነበሩ ሰባት ምስ ዓረፉ ምስ ሞቱ ኮንቱ እዮም ጥፉኣት እዮም ናብ ምባል ከብጽሓና ይኽእል እዩ። እዚ ግን ጌጋ ዓይነት ኣካይዳን ጌጋ ዓይነት ልማድን ስለ ዝኾነ መጽሓፍ ቅዱስ ክነንብብ ከለና መጽሓፍ ቅዱስ ገንጺልና ኣብ ነንብበሉ ሰዓትን ግዜን ከምቲ ቅዱሳን ኣቦታት ዝነግሩና ካብ መጀመርታ ክሳብ መወዳእታ ኣንቢብና ክንፍጽሞን ምስጢሩን መልእኽቱን ከኣ ክንርድኦን ምስ ንኽእል ጥራሕ እዩ። ቆንጭልና ቆንጭልና እንተ ደኣ ወሲድናዮ ግን ክንሕዞ ንኽእል ምስጢር የለን። ኩሉ ግዜ ናብ ጌጋ እንዳኸድና ናብ ጌጋ መገዲ እናምራሕና ክንከይድ ንኽእል ኢና። ስለዚ እምበኣር ናብቲ ኣርእስትና ምልስ እንተ ደኣ ኢልና ሕመረት ናይቲ ኣብ ኣርእስትና ኣቐሚጥናዮ ዘለና ቃል ከምዚ ዝስዕብ እዩ። ብዝያዳ ኸዓ ወንጌል ገንጺልና ምንባብ ይግብኣና እዩ። ብምሉእ እቲ ምዕራፍ ወንጌለ ማቴዎስ ዘሎ ምዕራፍ 15 ካብ ፍቕዲ 1 ክሳብ 20 ዘሎ ደጋጊምና ነንብቦ። ደጋጊምና እንተ ደኣ ኣንቢብናዮ እቲ መልእኽቲ ንጹር እዩ። ኣብዛ ርእሲ እዚ ወይ ናይ ዘረባ መበገሲ ዝኾኑ እቶም ካብ ኢየሩሳሌም ዝመጹ መምሃራን ሕግን ፈሪሳውያን እዮም። መበገሲ ቃሎም ከኣ ኩሉ ግዜ ንክርስቶስ መኽሰሲ ክደልዩ ብዘይ ዕረፍቲ ስለ ዝጓዓዙ ዝነበሩ እዮም። ኩሉ ግዜ ክርስቶስ ኣብ ዝኣተወሉ እንዳኣተዉ፣ ኣብ ዝሰርዖ ጉባኤ እንዳመጹ፣ ኣብ ቅድሚ ህዝቢ መኽሰሲ ይደልዩሉ ስለ ዝነበሩ፣ እዞም ሰባት እዚኣቶም ከም ኣመሎም ከም ልማዶም ከኣ በዚ መዓልቲ እዚ ናብ ጎይታ ቀሪቦም፣ ደቀ መዛሙርትኻ ኣእዳዎም ከይተሓጽቡ ይበልዑ፣ ስርዓት ኣቦታት ከኣ የፍርሱ ኣለዉ ክብሉ ከሰሱ፣ ሕቶ ኣቕረቡ። በዚ ግዜ እዚ ቅዱሳን ሃዋርያት ኣእዳዎም ከይተሓጽቡ መግቢ ክበልዑ ጸንሕዎም። እዚ ስለ ዝረኣዮም ከኣ፣ ስለምንታይ ደቀ መዛሙርትኻ ስርዓት ዓበይቲ ዘፍርሱ? ምኽንያቱ እንጌራ ክበልዑ ከለዉ ኣእዳወን፣ ስለምንታይ ደቀ መዛሙርትኻ ስርዓት ዓበይቲ ዘፍርሱ? ምኽንያቱ እንጌራ ክበልዑ ከለዉ ኣእዳዎም ኣይሕጸቡን እዮም በሉ። ማቴዎስ ወንጌል ምዕራፍ 15 ካብ ፍቕዲ 1 ክሳብ 2። ሕቶ ናይ ፈሪሳውያንን ናይ መምሃራን ሕጊ እምበኣር እዚ እዩ። ናይ ክርስቶስ ኣምላኽና ምላሽ ከኣ እቲ ኣብ ኣርእስትና ኣቐሚጥናዮ ዘለና ቃል ኮይኑ፣ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ። ማቴዎስ ወንጌል ምዕራፍ 15 ፍቕዲ 11። ንሳቶም ቅዱሳን ሃዋርያት ኣእዳዎም ከይተሓጽቡ ክበልዑ ስለ ዝረኣይዎም፣ ኣእዳዎም ከይተሓጽቡ ብምብልዖም ከ ሕጊ ኣቦታት የፍርሱ ኣለዉ ኢሎም ንክርስቶስ ነገርዎ እሞ፣ ኣብ ቅድሚ ሰብ፣ ኣብ ቅድሚ እቶም ተኣኪቦም ዝነበሩ ህዝቢ ንክርስቶስ መኽሰሲ መታን ክረኽብሉ ነዚ ቃል እዚ ኣልዒሎሞ። ንቅዱሳን ሃዋርያት ከሲሶም ካብ ክርስቶስ እንታይ ዓይነት ምላሽ ክረኽቡ እዮም ይጽበዩ ነይሮም። ጎይታ ኸኣ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ ኢልዎም። ምናልባት ሓደ ሰብ ነዚ ጥቕሲ እዚ በይኑ ኣልዕል ኣቢሉ፣ ወይ ድማ ሓደ ሰብ ነዛ ጥቕሲ እዚኣ በይና ወሲዱ እንታይ ክብል ይኽእል እዩ? ከምቲ ብዙሓት እውን ዝብሉ ዝነበሩ፣ ዝብሉ ዘለዉ፣ ብሕጂ እውን ዝቕጽል፣ ሰብ ኩሉ ግዜ ክበልዕ ይኽእል እዩ። ኩሉ መዓልቲ ክበልዕ ይኽእል እዩ። ዝረኸቦ ዘበለ ክበልዕ ይኽእል እዩ። ባዕሉ ጎይታ ኣብ ቅድሚ ደቀ መዛሙርቱ ንመምሃራን ሕግን ንፈሪሳውያንን ነቶም ዝነበሩ ህዝብን ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ ክብል ዝተዛረበ፣ ስለዚ ብኣፍና ዝኣቱ ምንም ኣየርክሰናን እዩ። ኩሉ ግዜ እንተበላዕና ምንም ሽግር የብሉን፣ ኩሉ ዝረኸብናዮ እንተበላዕና ምንም ሽግር የብሉን ዝብሉ ሰባት ወይ ድማ ነዚ ዓይነት ርድኢት ሒዞም ንሰባት እውን ከም ናቶም ርድኢትን ከም ናቶም ኣካይዳን ንኽገብርዎም ለይትን መዓልትን ዝጽዕሩ ሰባት ውሑዳት ኣይኮኑን። ግና ከምቲ ዝተባህለ እዛ ጥቕሲ እዚኣ በይና እኹል ዝኾነ መልሲ ክትከውን ኣይትኽእልን እያ። መጀመርታ ካብ ላዕሊ ክንጅምር ይግብኣና እዩ፣ ጸኒሕና እውን ናብ ታሕቲ ክንወርድ ይግብኣና እዩ። ጎይታናን ኣምላኽናን መድሓኒናን የሱስ ክርስቶስ እዚ ዘረባ ዝተዛረበሉ ምኽንያት እንታይ እዩ ንዝብል መልሲ ሽዑ ክንረኽቦ ንኽእል ኢና። ስለዚ ነዚ ቃል እዚ መምሃራን ሕግን ፈሪሳውያንን ይትረፍ ቅዱሳን ሃዋርያት እውን ኣይተረድኦምን። ከምቲ ብዙሓት ሰባት ካብ ዘይምርዳእ ዝተላዕለ፣ ምስጢር ናይዚ ቃል ካብ ዘይምፍላጥ ዝተላዕለ፣ ኩሉ ምብላዕ ፍቑድ እዩ፣ ኩሉ ግዜ ምብላዕ ፍቑድ እዩ ኢሎም ንገዛእ ርእሶም፣ ከምኡ ኸኣ ንዝሰምዕዎም ናብ ዝርእዮም ዘለዉ ሰባት ብኸምኡ ዓይነት ርድኢት ክኸዱ ከም ዘለዎም ዝገብሩ ዝነበሩን ዘለውን ብሕጂ እውን ዝገብሩ ዝፍትኑ፣ ኣብቲ ሽዑ ግዜ ጎይታናን ኣምላኽናን መድሓኒናን የሱስ ክርስቶስ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን ምስ በለ፣ ፈሪሳውያንን መምሃራን ሕግን ኣይተረድኦምን፣ እቶም ሽዑ ዝነበሩ ህዝቢ ኣይተረድኦምን። ብዓብዪ ኸኣ እቲኦም ለይትን መዓልትን ምስኡ ዝኸዱ፣ ቃሉ ዝሰምዑ፣ ተኣምራቱ ዝርእዩ ቅዱሳን ሃዋርያት እውን ነዚ ቃል እዚ እንታይ ንምባል ከም ዝተዛረበ ምስጢሩ ኣይተረድኦምን። በቲ ግዜ እቲ ቅዱሳን ሃዋርያት ነዚ ቃል እዚ ክርድኦም እኳ ዘይከኣለ፣ ንሕና እዞም ስጋውያን ነዛ ጥቕሲ እዚኣ በይና ወሲድና ብልዕሊኡ ዘሎን ብትሕቲኡ ዘሎን ከየንበብና ክርድኣና ዝኽእል ኣይኮነን። ምኽንያቱ ቅዱስ ጴጥሮስ እንታይ ኢሉ? ፈሪሳውያን ዘረባኻ ሰሚዖም ከም ዝተዓንቀፉስ ፈሊጥካ ዶ? በልዎ ቅዱሳን ሃዋርያት። ምኽንያቱ ቅዱሳን ሃዋርያት እንታይ እዮም ኢሎም? ፈሪሳውያን ዘረባኻ ሰሚዖም ከም ዝተዓንቀፉስ ፈሊጥካ ዶ? በልዎ። ነስተውዕል። ምዕንቃፍ ናይ ፈሪሳውያንን መማህራን ሕግን ካበይ ዝነቐለ እዩ እንተተባሂሉ፣ ሕቶ ሓቲቶም ምላሽ ከኣ ተዋሂቦም። እንታይ ኮይኖም ደኣ ተዓንቀፉ? ንሳቶም ስለምንታይ ሃዋርያት ኢዶም ከይተሓጽቡ በሊዖም ኢሎም ሕቶ ሓቲቶም። ጎይታናን ኣምላኽናን መድሓኒናን የሱስ ክርስቶስ ከኣ ምላሽ መሊሱሎም። ስለዚ ስለምንታይ ደኣ ተዓንቂፉ እንተተባሂሉ፣ ነቲ ዝመለሰሎም መልሲ ምስጢሩን ትርጉምን ስለ ዘይተረድእዎ እዩ። ሃዋርያት እውን ናይ ፈሪሳውያን ንምዕንቃፍ፣ ናይቶም መምህራን ሕጊ ምዕንቃፍ ምስ ረኣዩ፣ ናብ ጎይታ ቀሪቦም፣ ፈሪሳውያን ዘረባኻ ሰሚዖም ከም ዝተዓንቀፉስ ፈሊጥካ ዶ? በልዎ። ሽዑ ቅዱስ ጴጥሮስ፣ ነዚ ምስላ እዚ ግዳ ተርጉመልና በሎ። ነስተውዕል ሕጂ። መምህራን ሕግን ፈሪሳውያንን ኣይተረድኦምን። እቶም ሽዑ ዝነበሩ ኣብቲ ጉባኤ ዝነበሩ ህዝቢ እውን ኣይተረድኦምን። ብዓብዪ ሃዋርያት ኣይተረድኦምን። ከም ዘይተረድኦም ንፈልጥ ከኣ ብኸመይ እንተተባሂሉ፣ ሊቀ ሃዋርያት ቅዱስ ጴጥሮስ ነዚ ምስላ እዚ ግዳ ተርጉመልና በሎ። ስለዚ ምትርጓም የድልዮ እዩ። እዚ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ ዝብል ቃል፣ ቃል ብቓሉ እንተ ደኣ ወሲድናዮ፣ ንሃዋርያት ኣይተረድኦምን፣ ንፈሪሳውያንን መምሃራን ሕግን ኣይተረድኦምን፣ ደዲሕሮም ከኣ ነቶም ዝነበሩ ህዝቢ ኣይተረድኦምን። ብዓቢኡ ቅዱስ ጴጥሮስን ምስኡ ዘለዉ ሃዋርያትን ናይቲ ምስላ ትርጉም ኣይተረድኦምን። ስለ ዘይተረድኦም ከኣ ነዚ ምስላ እዚ ተርጉመልና በልዎ ይብል። ስለዚ ሎሚ ዘሎ ሰብ ብልዕሊ ዘሎን ብትሕቲኡ ዘሎን ዘየንበበ ምስጢር ናይቲ ቃል ከመይ ገይሩ ክርድኦ ይኽእል? ትርጉም ናይቲ ቃል ከመይ ገይሩ ክርድኦ ይኽእል? ቆንጭል ጥራሕ ነታ ጥቕሲ በይና ዝወሰደ፣ ነታ ጥቕሲ ጥራሕ በይና ኣልዒሉ ክበላዕ ኣለኒ፣ ኩሉ ግዜ ፍቑድ እዩ፣ ኩሉ ይብላዕ እዩ፣ ኩሉ ፍቑድ እዩ ኢሉ ኩሉ ግዜ ዝጭድር ሰብ፣ ኩሉ ግዜ ዝዛረብ፣ ኩሉ ግዜ ክኣቱን ክወጽእን ነዚ ጥቕሲ እዚ ኣብ ኣፉ ዘኮማዝዕ ሰብ ከመይ ገይሩ ነቲ ምስጢር ክርድኦ ይኽእል ተተባሂሉ ክርድኦ ኣይክእልን። ስለዚ ክርድኦ ከም ዘይክእል ከኣ ቅዱስ ጴጥሮስ ህያው ምስክር እዩ። ባዕሉ ቅዱስ ጴጥሮስ እንታይ ኢሉ? ነዚ ምስላ እዚ ግዳ ተርጉመልና። ምስ ተተርጎመ ግን ቅዱስ ጴጥሮስ ተረዲእዎ፣ ሃዋርያት ተረዲእዎ፣ ብድሕሪኡ ካብ ላዕሊ ክሳብ ታሕቲ እንተንቢብና ንሕና እውን እቲ መልእኽቲ ኣብኡ ተጻሒፉ ስለ ዘሎ፣ እቲ ምስጢር ኣብኡ ተጻሒፉ ስለ ዘሎ ክርዳእና ይኽእል እዩ። ጸገም ዘሎ ኣይኮነን ማለት እዩ። ስለዚ ፈሪሳውያን መምሃራን ሕግን ዝተዓንቀፉስ ነዚ ቅዱስ ጴጥሮስ ተርጉመልና ዝበሎ ቃል ክትርጉመሎም ብዘይምሕታቶም፣ ክሳዕ ዝትርጎም ከኣ ዓቕሊ ብዘይምግባሮም እዩ። ትርጉም ስለ ዝነበሮ ኸኣ ጎይታናን ኣምላኽናን መድሓኒና የሱስ ክርስቶስ ነታ ዝተዛረበ ቃል፣ ነታ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን ኢሉ ንፈሪሳውያን፣ ንመምሃራን ሕጊ፣ ነቶም ህዝቢ ዝመሃሮምን ዝነገሮምን ቃል ክትርጎም ከሎ ጎይታናን ኣምላኽናን መድሓኒናን የሱስ ክርስቶስ ንስኻትኩም እንዶ ጌና ኣየስተውዓልኩምን በሎም። ንቅዱስ መጽሓፍ ምንባብ ብእዝንኻ ምስማዕ እኹል ኣይኮነን። መጽሓፍ ቅዱስ ብዙሕ ግዜ ክነንብቦ ንኽእል ኢና። ብዙሕ ግዜ ብንባብ መልክዕ ክንሰምዖ ንኽእል ኢና። ብዙሕ ግዜ ኣብ መድረኽ ክንገረና ይኽእል እዩ። ስለዚ ስለ ዝሰማዕና፣ ስለ ዘንበብና ጥራሕ መጽሓፍ ቅዱስ ንርድኦን ነስተውዕልን ማለት ኣይኮነን። እኹል ነይሩ ተዝኸውን መምሃራን ሕግን ፈሪሳውያን ኣይምተዓንቀፉን። ምኽንያቱ ሕቶ ሓቲቶም ምላሽ ተመሊስዎም እዩ። ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን ተባሂሉ እዩ። ስለዚ ክርድኦም ኣይከኣለን። ምስጢሩ ክፈልጥዎ ኣይከኣሉን። ስለዚ ቃል ብቃሉ ምስማዕ ወይ ቃል ብቃሉ ጥራሕ ምንባብ በይኑ እኹል ክኸውን ኣይክእልን እዩ። ናብ ምስትውዓል ከብጽሕ ኣይክእልን እዩ። ስለዚ እቲ ትርጉም ዘድልዮ ክትርጎም ኣለዎ። እቲ መግለጺ ዘድልዮ መግለጺ ክህልዎ ኣለዎ። ካብ ላዕሊ ጀሚርና ክሳብ ታሕቲ ኸኣ ክነጠናቕቕ ክንክእል ኣለና ማለት እዩ። ስለዚ ቅዱሳን ሃዋርያት እውን ነቲ ብእዝኖም ዝሰምዕዎ ቃል፣ ነቲ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ ዝብል ኣምላኻዊ ቃል ብእዝኖም እዮም ሰሚዖም። ትርጉሙ ምስጢሩ ግና ስለ ዘይበርሃሎም ብኣፍ ቅዱስ ጴጥሮስ ገይሮም እንታይ እዮም ኢሎም? ተርጉመልና በሉ። እምበኣር እዚ ካብ ኮነ ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ። ማቴዎስ ወንጌል ምዕራፍ 15 ፍቕዲ 11 ዝብል ህያው ቃል ትርጉሙን መልእኽቱን እንታይ እዩ ንዝብል ትሕት ኢሉ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተርጊምዎ ኣሎ። እቲ ብኣፍ ዝኣቱ ዘበለ ናብ ከብዲ ከም ዝሓልፍ እሞ ንግዳም ከም ዝወጽእ ዶ ኣይትፈልጡን ኢኹም? እቲ ካብ ኣፍ ዝወጽእ ግና ካብ ልቢ እዩ ዝመጽእ፣ ኣፍ ካብ ምልኣት ልቢ ትዛረብ ከም ዝብል ማለት እዩ። እቲ ካብ ኣፍ ዝወጽእ ግና ካብ ልቢ እዩ ዝመጽእ እሞ ንሱ እዩ ንሰብ ዘርክሶ። ካብ ልቢ ክፉእ ሓሳባት፣ ቅትለት፣ ዝሙት፣ ምንዝርና፣ ስርቂ፣ ብሓሶት ምምስካር፣ ጸርፊ ይወጽእ እዩ እሞ እዚ እዩ ንሰብ ዘርክሶ እምበር ብዘይተሓጽበ ኣእዳው ምብላዕሲ ንሰብ ኣየርክሶን እዩ በሎም ይብል። ኣብዚ ነስተውዕል። ኩሉ ምብላዕ ንሰብ ኣየርክሶን እዩ ኣይበለን። ኩሉ ግዜ ምብላዕ ንሰብ ኣየርክሶን እዩ ኣይበለን። ኩሉ ዓይነት መግቢ ምብላዕ ንሰብ ኣየርክሶን እዩ ኣይበለን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲሙ እውን ቅድሚ ነዚ ምትርጓሙ፣ ቅድሚ ዝርዝር መግለጺ ምሃቡ፣ ፈሪሳውያንን መምሃራን ሕግን ስለምንታይ ደቀ መዛሙርትኻ ኣእዳዎም ከይተሓጽቡ ዝበልዑ፣ ስርዓት ኣቦታትና ኸኣ፣ ስርዓት ኣቦታት ከኣ ዘፍርሱ ኢሎም ምስ ከሰሱ፣ ነዚ ምላሽ ክህብ ኢሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንታይ ኢሉ ተዛሪብዎም? ካብ ኣፍ ዝወጽእ እምበር ብኣፍ ዝኣቱ ንሰብ ኣየርክሶን እዩ። እቲ ሕቶ ስለምንታይ ኢዶም ከይተሓጽቡ ዝበልዑ ዝብል እዩ። እቲ ምላሽ ከኣ ካብ ኣፍ ዝወጽእ እምበር ናብ ኣፍ ዝኣቱ ንሰብ ኣየርክሶን እዩ። ስለዚ ንየማን ንጸጋም ዝብል ምኽንያት የለን። ኣእዳውካ ከይተሓጸብካ ምብላዕ መግቢ፣ እቲ ዝበላዕካዮ ብኣፍካ ገይሩ ንግዳም ይወጽእ። እቲ ሓጢኣት ዝኸውን፣ እቲ ርኽሰት ዝኸውን ግን ኢድካ ከይተሓጸብካ ምብላዕ ዘይኮነስ፣ እቲ ካብ ኣፍ ዝወጽእ እዩ። እቲ ካብ ኣፍ ዝወጽእ ኸኣ ኢሉ ጎይታ ብዝርዝር ክነግረና ከሎ፣ ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝርና፣ ስርቂ፣ ብሓሶት ምምስካር፣ ጸርፊ ይወጽእ እሞ፣ እዚ እዩ ንሰብ ዘርክሶ እምበር፣ ብዘይተሓጽበ ኣእዳው ምብላዕሲ ንሰብ ኣየርክሶን እዩ። ማቴዎስ ወንጌል ምዕራፍ 15 ፍቕዲ 20። ስለዚ መምሃራን ሕግን ፈሪሳውያን ዝሓተትዎ ሕቶ ተመሊሱሎም ኣሎ ማለት እዩ። ሎሚ ፈሪሳውያንን ከምቶም መምሃራን ሕግን ኮይኖም ዝሓቱ ሰባት እንተ ደኣ ኣለዉ ኮይኖም ከኣ፣ መልሲ እዚ ባዕሉ ጎይታናን ኣምላኽናን መድሓኒና የሱስ ክርስቶስ ተዛሪብዎ ዘሎ ቃል እዩ። ካብ ኣፍ ዝወፅእ እምበር ናብ ኣፍ ዝኣቱ ኣየርክስን እዩ ማለት ጾም ኣይግባእን እዩ ማለት ኣይኮነን። ክንጾም የብልናን ማለት ኣይኮነን። ጎይታናን ኣምላኽናን መድሓኒና የሱስ ክርስቶስ ዝተሓተቶ ሕቶ ብዛዕባ ቅዱሳን ሃዋርያት ኣእዳዎም ከይተሓጽቡ ምብልዖም እዩ ዝነበረ። ጎይታናን ኣምላኽናን መድሓኒና የሱስ ክርስቶስ ዝመለሶ ምላሽ ከኣ ቅዱሳን ሃዋርያት ኣእዳዎም ከይተሓጽቡ ምብልዖም እቲ ዝበልዕዎ መግቢ ብኣፍ ገይሩ ንደገ እዩ ዝወጽእ። እቲ ንሰብ ዘርክሶ ግና ካብ ኣፍ ዝወጽእ እዩ። እቲ ካብ ኣፍ ዝወጽእ ኸኣ ካብ ልቢ እዩ። እቲ ካብ ልቢ ዝወጽእ ኸኣ ክፉእ ሓሳብ፣ ቅትለት፣ ዝሙት፣ ምንዝርና፣ ስርቂ፣ ብሓሶት ምምስካር፣ ጸርፊ። እዚ ኩሉ ነገር ካብ ልቢ ብኣፍ ገይሩ እዩ ዝወጽእ። እዚ ኸኣ ንሰብ የርክሶ። ዘይተሓጽበ ኣእዳው ምብላዕሲ ንሰብ ኣየርክሶን እዩ። ስለዚ እቲ መልሲ ወይ ድማ እቲ መልእኽቲ፣ እቲ መግለጺ፣ እቲ ምስጢር ናይቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተዛረቦ ቃል እዚ እዩ። እቶም ካብ ኣፍ ዝወፅእ እምበር ብኣፍ ዝኣቱ ንሰብ ኣየርክሶን እዩ። ስለዚ ክንበልዕ ኣለና፣ ጾም ኣየድልየናን ዝብሉ ወገናት እውን ነዚ ክርስቶስ ኣምላኽና ዝመለሶ ቃል ከንብቡ ይግባእ። ካልእ ክበሃል ዝግባእ ነገር የለን፣ ወይ ካልእ ክንብሎ ንኽእል ነገር የለን። ንየማን ንጸጋም ከይከዱ ወይ ንየማን ጸጋም ከይበልና ናይዚ መልእኽቲ እዚ ምስጢሩ ክንፈልጥ ደሊና ብዝርዝር ተቐሚጡ ስለ ዘሎ ኣብቲ ውሽጢ ኬና ምስ ነንብቦ ግልጺ ዝኾነ ወይ ድማ እቲ መልእኽቲ ብቐሊሉ ክንርድኦን ክንሕዞን ክነስተውዕሎን ንኽእል ኢና። ብድሕሪ እዚ ኣይንጾምን እንተበሉ ግና ንዓቶም እዩ ዝምልከት። ሓደ ሰብ ነዛ ጥቕሲ እዚኣ ቆንጪሉ ኣልዒሉ ኣይጾምን እየ ክብል ጸኒሑ፣ ነቲ መጽሓፍ ገንጺሉ ካብ መጀመርታ ክሳብ መወዳእታ ነቲ መልእኽቲ ምስ ኣንበቦን ምስ ሰምዖን፣ ኣይ ኣነስ ኣይጾምን እየ ምጻም ኣየድልየንን እንተበለ ንዕኡ እዩ ዝምልከት። ስለዚ ቅድሚ ኣይጾምን እየ ምባሉ ግን ነቲ ምስጢር የንብቦ፣ ነቲ ምስጢር ይረዳእዮ፣ ከይዱ ናብቲ መጽሓፍ ካብ ጫፍ ናብ ጫፍ የንብቦ እሞ እቲ ምስጢር ይፍለጦ። ብድሕሪኡ ግና እቲ ምጻምን ዘይምጻምን ንገዛእ ርእሱ እዩ ይኸውን። ከመይ እግዚኣብሔር ኣምላኽ እኮ ናይ ናጽነት ኣምላኽ እዩ። እግዚኣብሔር ብግዲ ዝግበር ዝብል ኣምላኽ ኣይኮነን። ፈቲና እንተተገዛእናዮ ክብርን ሞገስን ንረክብ፣ ጽባሕ ድማ ሰማያዊት ኢየሩሳሌም ሃገርና ትኸውን። ነቲ ዝበለና ሕግን ትእዛዝን ሒዝና እንተነበርና ግና እግዚኣብሔር ኣምላኽ ናይ ምርጫ ኣምላኽ ስለ ዝኾነ መወዳእታ ከምቲ ብርሃን ዓለም ቅዱስ ጳውሎስ ኢልዎ ዘሎ ብግዲ ኣብ ቅድሚ መንበር ፍርዲ ክርስቶስ ክንቀርብ ኢና። ባዕሉ እውን ጎይታናን ኣምላኽናን መድሓኒናን የሱስ ክርስቶስ ሓጥኣን ብጸጋም ጻድቃን ብየማን ኣባጊዕ ብየማን ኣጣል ብጸጋም ክቆም እየ ከም ዝበሎ ንሱ ንፍርዲ ብክበበ ትስብእት ብግርማ መለኮት ኣብ ዝመጸሉ ከከም ግብርና ክንፍደ ኢና። ስለዚ እዚ ኸይከውን ግን ኣብዚ ምድሪ እንዳነበርና ከለና ንሱ ብዝፈትዎ እቲ ዝሃበና ሕግን ትእዛዝን ክንከይድ ስለ ዝግባአና መጀመርታ መጀመርታ ጥቕሲ በይኑ ቆንጭልና ንሓደ ጥቕሲ በይኑ ኣልዒልና ክንከይድ ኣይግባአናን እዩ። እዚ ናብ ስሕተትን ናብ ጌጋ መገድን ስለ ዝመርሕ ናይቲ ጥቕሲ ቀንዲ ሓሳብ ብልዕሊ ዘሎ መልእኽቲ እንታይ እዩ፣ ብትሕቲ ዘሎ መልእኽቲ ኸ እንታይ እዩ፣ ናይ መወዳእታ ምስጢር ናይቲ ቃል ከ እንታይ እዩ ንዝብል ኩሉ ግዜ ክንሓትትን መጽሓፍ ቅዱስ ኣቲና ክነንብብ፣ ቤተ ክርስቲያን መጺና ክንምሃር፣ ንዝፈልጡ መማህራን ንዝፈልጡ ኣቦታት ክንሓትት፣ ጽን ኢልና ክንሰምዕን ክነስተውዕልን ናይ ኩላትና ሓላፍነት እዩ። ካብዚ ወጻኢ ሰብ ንጥቕሲ በይኑ ቆንጪሉ ኣነ ከምዚ ገብር እየ ከምዚ ይኮነን ኢሉ እንተ ደኣ ንየማን ጸጋም ዝብል ከይኑ እዚ ናቱ ምርጫ እዩ። እግዚኣብሔር ኣምላኽ ከኣ ናይ ምርጫ ኣምላኽ እዩ። ሰብ እንተደልዩ እንተፈትዩ ንኣምላኽ ከኽብር ንእግዚኣብሔር ኣምላኽ ከምልኽ ይኽእል እዩ። ኣይደለየን ግን ናቱ ምርጫ ይኸውን። መወዳእታ ግን ብምርጫና ዘይኮነስ ተገዲድና ንፍርዲ ክንቀውም ኢና። ሽዑ ከከም ግብርና ክንፍደ ኢና። እዚ ስለ ዝኾነ ቅድሚ እቲ ምጽኣት ከይኣኸለ ከሎ ናይ ውልቅና ምጽኣት ትንሳኤ ዘጉባኤ ከይበጽሐ ከሎ እግዚኣብሔር ዝፈቐዶ፣ እግዚኣብሔር ዝፈትዎ፣ እግዚኣብሔር ዝሃበና፣ እግዚኣብሔር ዝነገረና ሕግን ትእዛዝን ክነኽብር እግዚኣብሔር ኣምላኽና ጥበቡን ምስጢሩን ይግለጸልና። እምበኣር ናይዚ ኣርእስትና ጌርና ዘለና መበገሲ ሓሳብ መማህራን ሕግን ፈሪሳውያንን ካብ ኢየሩሳሌም መጺኦም ደቂ መዛሙርቲ ናይ ጎይታ ሃዋርያት ድማ ኢዶም ከይተሓጹ ክበልዑ ምስ ረኣይዎም ዝኸሰስዎ ክሲ ኮይኑ ምላሹ ኸኣ ብዝተሓጽበ ኢድ ምብላዕ ወይ ድማ ብዘይተሓጽበ ኢድ ምብላዕ ንሰብ ኣየርክሶን እዩ። ስለዚ ቅዱሳን ሃዋርያት ከይተሓጽቡ ኣእዳዎም መግቢ ምብልዖም ዘርክስ ነገር ኣይኮነን። ከመይ ብኡ ገይሩ ንገዳም እዩ ዝኸይድ። እቲ ንሰብ ዘርክሶ ካብ ንጽህና ዘጉድሎ ግን እቲ ካብ ኣፍ ዝወጽእ ወይ ድማ ካብ ልቢ ዝምንጩ እዩ ኢሉ ምላሽ ከም ዝሃበ ኣብዚ ምዕራፍ እዚ ብሰፊሑ ክርድኣናን ከነስተውዕልን ይግባእ እዩ። እግዚኣብሔር ኣምላኽ ናይ ምስትውዓል እዝነ ልቦና ይሃበና። ሰብ ውጽኢት ናይ ስጋን ነፍስን ምውህሃድ እዩ። ኩላትና ንፈልጦ ሰብ ነፍስን ስጋን ኣለዎ። ብስጋዊ መንገዲ ኣብ ዝምርሓሉ ግዜ ናይ ስጋ ድልየት፣ ጓይላ፣ ዘርጋን፣ ዕብዳን፣ ዝሙት፣ ስኽራን፣ ሓሶት፣ ሰብ ምቕታል፣ ጸርፊ ስለ ዝኾነ ነዚ ዓይነት ተግባራት ጥራሕ ሒዙ እንዳፈጸመ ይነብር። ብመንፈሳዊ ናብራ ብናይ ነፍሱ ድሌት ኣብ ዝጓዓዘሉ ግዜ ኸዓ ኣብ ጾም፣ ኣብ ጸሎት፣ ንስሓ፣ ኣብ ቅዱስ ቁርባን፣ ኣብ ምጽዋት፣ ኣብ ፍቕሪ፣ ኣብ ልውሃት፣ ሓድነት፣ ምትሕግጋዝ ዝተጸምደ ይኸውን እሞ ምድራዊ መልኣኽ ተመሲሉ ይነብር። ካብ ስጋዊ ድሌት፣ ካብ ርኽሰትን ሓጢኣትን ፈልዩ ንስጋ ልጓም ንነፍሲ ኸዓ ናብ ዝለዓለ ብልጽግና ከም ትበጽሕ ዝገብራ ሓደ መንፈሳዊ ኣጽዋር ከምቲ ቅድም ኢልና ዝተዘራረብናሉ ኣብ ቅዱስ መጽሓፍ እውን ተመዝጊቡ ከም ዘሎ ጾም እዩ። ገለ ሰባት ግን ከም ፍቓድ ስጋኦም ክኸዱ ስለ ዝደልዩን ንትምህርቲ ቤተ ክርስቲያንን ትእዛዝ ኣምላኽን ሸለል ካብ ምባል ዘይምፍላጥ ተሓዊስዎ ኣብ ልዕሊ ጾም ከጉረምርሙ ይረኣዮም። ካብኡ ሓሊፎም ከኣ ቅድስት ቤተ ክርስቲያን ካብ ኣምላኽ ብዝተቐበለቶ ትእዛዝ መሰረት ጌራ እትሰርዖ ጾም ዝቃወሙ ኣለዉ። ስለዚ ነቶም ዝቃወሙ ክነረድኦም፣ እቲ ሓቂ ክንነግሮም፣ ንሕና ኸኣ ኣብቲ ዝኣመንናሉ ኣብቲ ቁኑዕ መሰረት ተሰሪትና ክሳዕ ዝሃለና በቲ ቁኑዕ መሰረት ክንቅጽል፣ ቅድስት ቤተ ክርስቲያን ጾም ኣብ ትእዘና፣ ቅድስት ቤተ ክርስቲያን ብሰርዓቱ ስርዓት ክንከይድ ይግባእ እዩ። ስለዚ እምበኣር ብዛዕባ እዚ ኣብ ማቴዎስ ወንጌል ምዕራፍ 15 ከም ኣርእስቲ ጌርና ክንዘራረበሉ ዝጸናሕና ንሕጂ ኣብዚ ይኣኽለና። ልዕሊ ኩሉ ግና ኣብ መጽሓፍ ቅዱስ ተጻሒፉ ዘሎ ካብ ኣርእስቲ ጀሚርና ክሳብ ፍጻሜ መዕለቢ ናይቲ ጽሑፍ ክንበጽሕ ይግባኣና። እዚ እንተ ደኣ ጌርና እቲ ትሕዝቶ መልእኽቲ ናይቲ መጽሓፍ ወይ ከዓ ናይቲ ጽሑፍ ክርዳኣና ይኽእል እዩ። ከምቲ ልዕሊ ኢልና ክንብሎ ዝጸናሕና ነቲ ጥቕሲ በይኑ ቆንጭልካ ምውሳድ ግን ናብ ሓደጋን ናብ ክሕደትን ካብ ኣምላኽ ናብ ምርሓቕን ስለ ዘምርሕ ኩላትና ክንጥንቀቕ ይግባኣና እዩ። ሕጽር ዝበለ ግን ምስጢር ናይቲ ካብ ኣፍ ዝወፅእ እምበር ብኣፍ ዝኣቱ ንሰብ ኣየርክሶን እዩ ዝብል መልሲ ናይ ጎይታናን ኣምላኽናን መድሓኒና የሱስ ክርስቶስ ንመምሃራን ሕግን ፈሪሳውያንን ምስጢሩ እዚ ዝረኣናዮ እዩ። ንሳቶም ዝሓተትዎ ቅዱሳን ሃዋርያት ኣእዳዎም ከይተሓጽቡ መግቢ ክበልዑ ስለ ዝጸንሕዎም ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ ኩሉ ግዜ መኽሰሲ ይደልዩ ስለ ዝነበሩ ነዚ ነገር እዚ ኣቕሪቦም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ ካብ ኣፍ ዝወፅእ እምበር ብኣፍ ዝኣቱ ንሰብ ኣየርክሶን እዩ ክብል መልሲ ሂብዎም። ነዚ መልሲ እዚ ግና መምሃራን ሕግን ፈሪሳውያንን ኣይተረድኦምን፣ ቅዱሳን ሃዋርያት ምስጢሩ ኣይተረድኦምን፣ እቲኦም ኣብቲ ዙርያኡ ዝነበሩ ህዝቢ እውን ኣይተረድኦምን። ስለዚ ንቅዱሳን ሃዋርያት ዘይተረድኦም፣ ቅዱሳን ሃዋርያት እቲ መልእኽቲ ዘይፈለጥዎ መምሃራን ሕግን ፈሪሳውያንን ክፈልጡ ኣይክእሉን እዮም። እቶም ኣብኡ ተኣኪቦም ዝነበሩ ህዝቢ ክርድኦም ኣይክእልን እዩ። ስለዚ ቅዱስ ጴጥሮስ ነዚ ምስላ እዚ ግዳ ተርጉመልና ድሕሪ ምባሉ ትርጉም ናይቲ ቃል ናይቲ ካብ ኣፍ ዝወፅእ እምበር ብኣፍ ዝኣቱ ንሰብ ኣየርክሶን እዩ ዝበሎ ትርጉሙ ጎይታናን ኣምላኽናን መድሓኒና የሱስ ክርስቶስ ቅጽል ኣቢሉ ንሃዋርያትን ነቶም ሽዑ ዝነበሩ ህዝብን ነጊርዎም እዩ። ስለዚ ቅዱሳን ሃዋርያት ብኣፍ ቅዱስ ጴጥሮስ ገይሮም ነዚ ምስላ እዚ ግዳ ተርጉመልና ምስ በልዎ ጎይታናን ኣምላኽናን መድሓኒናን የሱስ ክርስቶስ ነቲ ቃል እቲ ክትርጉመለን ከሎ ንቅዱሳን ሃዋርያት እንታይ ኢልዎም? ንስኻትኩም እንደገና ኣየስተውዓልኩምን በሎም። ቀጺሉ መልእኽቲ ናይቲ ቃል ወይ ድማ ትርጉም ናይቲ ቃል ክነግሮም ከሎ ኸዓ እቲ ብኣፍ ዝኣቱ ዘበለ ናብ ከብዲ ከም ዝሓልፍ እሞ ንግዳም ከም ዝወፅእ ዶ ኣይትፈልጡን ኢኹም? እቲ ካብ ኣፍ ዝወፅእ ግና ካብ ልቢ እዩ ዝመፅእ እሞ ንሱ እዩ ንሰብ ዘርክሶ። ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝርና፣ ስርቂ፣ ብሓሶት ምምስካር፣ ጸርፊ ይወፅእ እሞ እዚ እዩ ንሰብ ዘርክሶ እምበር ብዘይተሓጽበ ኣእዳው ምብላዕሲ ንሰብ ኣየርክሶን እዩ። ማቴዎስ ወንጌል ምዕራፍ 15 ፍቕዲ 20። ስለዚ እምበኣር መልእኽቲ ናይቲ ኣልዒልናዮ ዘለና ኣርእስቲ እዚ ክንሰምዖ ዝጸናሕና ቃል እዩ። እግዚኣብሔር ኣምላኽና ስለ ዝመሃረና፣ ስለ ዝገሰጸና፣ ስለ ቃላቱ ዝኸበረን ዝተመስገነን ይኹን። ጾምና ብሰላም ጀሚሩ ብሰላም ይፈጽመና። ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር። አሜን።